ኣብ ግብፂ መዓኮሮም ተደፊሮም ዘለዉ ኤርትራውያን ኣወዳት ብሰንኪ ተጋዳላይ እዮም። ህወሓት ከምኡ ኣይነበረን ቅድሚ ሕጂ እውን። ፈልጦ ኢና፣ ኩልና ተቓሊስናሉ ኢና፣ ኣሚንና፣ ኣብኡ ዓቢና ኢና። ሻሎም ሻሎም፣ ሳሚ እየ ምናስ ሓው ነሹ። ሎማዓንቲ ድማ ብኣዝዮም ትኩሳትን ሓድሽትን ዝኾኑ ቪድዮታት ሒዘልኩም መፅየ ኣለኹ። ላብ ናይ ሎማዓንቲ መደብና ቅድሚ ምሕላፍና ድማ ንስኹም ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ላብቲ ፈላማይ ዝኾነ ቪድዮና ንቐፅል። ካብ ኣፈይ ዘይፈልያ ክብላ ባህ ትብለኒ፣ ወትሩ ስደጋግማ ሓንቲ ቃል ኣላትኒ። ንሰባት ሓቲተ ትርጉማ ክነግሩኒ፣ ኣይዓገበን ልበይ ኣስመራ ንገርኒ። እስከ ፋሚሊ፣ ምስታ ጋቢና ትኸድ ሓዳሽ ሓበሬታ ኣላ። እሳ ድማ ብጣዕሚ እያ ትሕጉስ ማለት እዩ። እሳ ተኸታቲልና ንመለስ። ብስራት ኣለሃና ብሬን ሓወይ፣ ምናልባሽ ኩሉ ተኸታታሊ እውን ዳርጋ ሸር ክብሎ ቀኒ ማለት እዩ። እዚ ሓውና ሃኒ ክብሮም ማለት እዩ። ደሃይ ሎም መዓልቲ ተረኺቡ ኣሎ። ብጣዕሚ ደስ ዝብል ማለት እዩ። ዳርጋ ካብ ዕለት 5 ወርሒ 2 ምስ ጠፍአ ስጋብ ሕጂ እዩ ደሃይ ኣጥፊኡ ቀኒ ማለት እዩ። ስድራ ቤቱ ከዓ ክሳብ ሕጂ ተሻቒሎም እዮም ጸኒሖም ማለት እዩ። ዝረኣየ ዓይኒ ይብራህ ኢልና እውን ሸር ኢልና ቀኒና ማለት እዩ። ኩሉ ሰብ ከዓ ሸር ገይርዎ። ሎም መዓልቲ ግን ደሃዩ ተረኺቡ ኣሎ። ደስ ዝብል ዜና እዩ ብሬን ሓወይ። ያ፣ ቴንክ ዩ ወዲ ዛግር ዓርከይ፣ ጽቡቕ ኣለኻ። እወ፣ ሸር ክንብላ ቀኒና ኢና። እንኳዕ እቲም ስድራ ቤቱ ብፍላይ እቲ ወላዲ እንኳዕ ሓጎሶም። ማለት ቀሊል ኣይኮነን ሓቂ ዘረባ ማለት እዩ። ሕጂ እዚ ዝመስል መንእሰይ ጠፊኒ ክትብል ከለኻ እኮ ሓደ ሓደ ግዜ ዋላ ፖስት ክትብሎ ከለኻ እንታይ ይበሃል እዩ ዝኾነካ ገለ መለ። ሕጂ ብጣዕሚ ግን እንኳዕ እቲ ደሃዩ ረኸቡ፣ ብድሕሪኡ ዘሎ መንገዲ ኸ ከመይ ይኸድዎ ገለ ኣብቲ ዝደልዮ ክበጽሖ ተስፋ ገብር ማለት እዩ። ሰው እንኳዕ ሓጎሰኩም። ሻቐሎት ወለድስ ቀሊል ኣይኮነን። ዝወለደ ይፈትኖ ይብሉ ኣቦታትና ክረግሙኻ። ወዲ ወሊድካ ፈትኖ ይብልኻ። ማዕረ ክንደይ እንታይ ይበሃል ኣለዎ ማለት እዩ። ሕጅስ ቴንክ ዩ ዛግር ዓርኪ። ያ፣ ያ፣ ናይ ብሓቂ ወሊድካ ፈትና ትበሃል እኳ ብጣዕሚ እንድያ ከባድ፣ ከባድ እያ፣ ብጣዕሚ እያ። ኣባኻ ምስ በጽሐት ጥራይ ኢኻ ትፈልጣ ማለት እዩ። ስድራ ቤቱ ከዓ ዋላ ንዓይ ዋላ ንዓኻ እውን ክረኽቡና ቀንዮም እዮም ማለት እዩ። ብጣዕሚ ተሻቒሎም እዮም ቀንዮም ማለት እዩ። ወዲ 24 ዓመት መንእሰይ እሞ ብደይ ዓዱ ጠፊኡ ክበሃል ከሎ፣ ደሃይ ዘይብሉ ክጠፍእ ከሎ ብጣዕሚ እዩ ዘሻቕለካ ማለት እዩ። ኩላትኩም ካብ ፌስቡክ ይኹን ብቲክቶክ ብኩሉ ወገን ናብ ኩሉ ክበጽሕ ሸር ዝገበርኩማ ከዓ ተንኪው፣ ክብረት ሃበልና ማለት እዩ። ሓውና ሃኒ ከዓ ደሃይ ተረኺቡ ኣሎ። ኩላትኩም ክትሕጎሱ ማለት እዩ። ያ፣ ብጣዕሚ ደስ ዝብል እዩ። እወ ቤተሰብ፣ ያው ንሓውና ደሃይ ናይ ሃኒ ሓውና ማለት እዩ ተረኺቡ ኣሎ። መብዛሕትኡ ሰብ ድማ ኣብ ቲክቶክ ኮነ ኣብ ዩቲዩብ ኣተኣልሹና ዝብል ዝተፈላለዩ ቪድዮታት እዩ እናተዘርግሐ ነይሩ። ካብ ሕጂ ድማ ስለ ዝተረኸበ ያው ኣይከድልን ማለት እዩ። ግን ንሓውና ብጣዕሚ ኢና ተሓጒስና ማለት እዩ። ላብቲ ዝቐጽል እስከ ቪድዮና ንእተ። ማለት ኣደይ ተቕንኣኒ ሲ ብጣዕሚ ሓያል ምዃና፣ ጅግና ምዃና፣ በዚ ኣጋጣሚ ሲ ኣደይ እያ ክንድቦን ክንደን ኮይና ደዕቤትኒ ንዓይ ማለት እዩ። ተረዲእኒ? ፋዘር ሕጂ ብህይወት የለን፣ ረቢ ርሓመሉ ማለት እዩ። ኣብዚ ዓለም ተፈልዩ ግን ፋዘር ምስ ኣደይ ኢና ዓቢና ኩላህና፣ ኣደን ኣቦን ኮይና ዓብያትና ንዓና ማለት እዩ። ምሳና ስለ ዘይነበረ፣ ኣብ ካልእ ዓዲ ስለ ዝነበረ ማለት እዩ። ሕጂ ጅግና ምዃና ገለ ድኾን እንሻሎ ከምዚ ንኣብነት ኣብ ድኾነ ገዛውቲ ክትርኢ ከለኻ ሕጂ ምስ ኣቦኦም ዝዓብዩ ሰባት ገለ ክትርኢ ከለኻ ምሽ ድኾነ ነገር ስምዓካ እዩ። ንዓና ግን ከም ዘይስምዓና ገይራ ዓብያትና። ክንዲ ኩሉ ነገር ኮይና ማለት እዩ። ክንዲ ሰብኣይ ኮይና ማለት ኣብ ገዛናስ ኣደይ ኩሉ ነገር ትገብሮስ ሰብኣይ እሳ ስለ ዝኾነት እያ ማለት እዩ። ስለ ሰብኣይ ደየለ እያ ኩሉ ነገር ትገብር ማለት እዩ። ሕጂ ኣነ ብኸምኡ እየ ናይ ኣደይ ኩሉ ነገር ትፈትዎ ጅግና ስለ ዝኾነት። ንዓይ ከኣ እሳ እያ ምሂራትኒ። ኣደይ ትገብሮ ነገራት እንዳረኣኹ እየ ዓብየ። ሕጂ ከም ምሻሎ ከምዚ ኣቦ ካብ ጎንኻ ስለ ዘየለሲ ክትስነፍ ከም ዘይብልካ እንዳምሃረት እያ ዓብያትኒ። እወ ቤተሰብ፣ እስከ ንኩላትኩም ንኣዴታትኩም ድማ 1000 ዓመት ይንበራልኩም ክብል ይምነ። ኩለኹም ድማ ኣሜን ዝብል ኣብ ኮመንት ክትጽሕፉ ኣነ እውን ይላቦ ማለት እዩ። እስከ ንቐጽል። ዝበዝሐ ግዜ ጓል ንወዲ ክትሕዞ ከላ ክረኣየላ ትደሊ እያ። ሓንቲ ሕማማ ክረኣየላ። የኹርዓኒ ዶ? የሐጉሰኒ ዶ? የንብረኒ። እታ መጀመርታ ግን የኹርዓኒ ዶ? እዚስ ንስድራይ ከላለዮ ከለኹ፣ ንመሓዙተይ ከላለዮ ከለኹሲ ከመይ ምስኡ ክረአ ከለኹስ እንታይ ኣሎ? እንታይ ዓይነት ስእሊ ህልዎም ኣብ ልዕሊ እዚ ዓርከይ ድዩ ሰብኣየ ምሳይ ዘሎ ዝብል ኣተሓሳስባ ንጓል ብጣዕሚ እዩ ዝብሕታ። ተረዲኽኒ? ኦኬ፣ እሞ ሕጂ መሓዛ ናትኪ ብጣዕሚ እያ ትውስነኪ። ኣነ ኢቭን ዋላ እቲ ኣብ ክትፈልጥዮ ቅድሚ ኣምላኽ ዝብለኪ ኣለኹ፣ ዋላ ምስ ናታልያ ክንጅምር ከለና ማለት እዩ። ኣነሲ ከም ትሪክ ዘይኮነስ ከም ርድኢት ዝሕዛ ዝነበርኩ ንናታልያስ ኦኬ። መሓዛኣ ግን እብለኪ ኣለኹ፣ ልዕሊ ናታልያ እየ ኡፍ ኡፍ ዝብላ። ኣብታ ሰዓት እያ፣ ኣብ ቅድሚ ኣምላኽ። ሓቅኻ። ኣብታ ሰዓት ዝነበረት መሓዛኣ ሩት ትበሃል፣ ሕጂ ኡጋንዳ ኣላ፣ ኣብ ዘለኽዮ ዕድመን ጥዕናን። ኣብ ቅድሚ ኣምላኽ ኣለኩ ግደፍዮ በቃ ከምኣ ገይረስ ኡፍ ኡፍ ዝበልኮ ጓል የለ። ልዕሊ ናታልያስ ንዓ ኡፍ ኡፍ ብላ ነይረ። ምክንያቱ ናታልያ ወላ ኣነ ምስኣ ዝዛረበሉ ወይ ከዓ ዝኾነ ነገር እንድሕር ኮይነ ንኣብነት ተባኢስኩም ንበል ድሓን ተኾራሪኹም ነበልዮ ተይላትክ እኮ እንዳጎደለ እዩ ዝኸይድ ዘሎ። ሕራይ ሽዑ ሽዑ ትግደፍዮ። ከተፍቅረካ ተኮይና ኣይኮነን። ሓንሳብ እንታይ ይብለክ ኣለኹ? ወላ ተፍቅረካ። ክልቲኹም ተባኢስኩም ኣለኹም። መጀመርታ ትጎይዮ ሰብ ናበይ? ናብ ስድራኺ ወላ ናብ ናብ መሓዛኻ? ናብ መሓዛኻ ኢኻ ትጎይ። ክትርኢ ተነይብሉ ናብ መሓዛኻ። መሓዛኺ ትህበኪ ግብረ መልሲ ድማ ንዓኽስ ፍቕሪ ክትቅጽል ኢኺ ክትቅጽልን ካብ ብጣዕሚ ወሳኒ። ወሳኒ እዩ። ንኣብነት ሕራይ ወላ ቀጽል እኮ እቲ ሰብ ግን እንዳጎደለኪ እዩ ዝኸይድ። ኣብ መወዳእቱ ድማ ምፍልላይ ክመጽእ እዩ። ቪቪያን ግን ኪዲ ተጋጊኺ፣ ክብረት ዝኣክል ሰብ ዋ ሕራይ ግደፍዮ እንዶ 10 ዋልድ ከዓ የምጽእ ከምዚኣ ተትብለኪ። እወ ቤተሰብ ያው እቲ ሓሳብ ኩላትና ንስማምዐሉ እዩ። ግን ኣብዚኣ ሓንቲ ነገር ናይ ቪቪያን ነገር እንታይ እየ ናይ ከብዲ ቁርፀት ድያ ብጣዕሚ እያ ትቁነጠጥ ዘላ ኣብቲ መድረክ ማለት እዩ። ከምቲ ትሪኦ እስከ ንቐፅል። ፕሊስ እዛ ቪድዮ ብዝረኣኹማ ግዜ ናብ ብዙሕ ሰብ ክትበፅሕ ሼር ግበሩልና ኢኹም። ነዚ ዝሓለፈ ክልተ ሰሙን ሓደ ኣዝዩ ክብድ ዝበለ ሓደጋ ኣጋጢሙ ነይሩ። እዚ ድማ ካብ 100 ክሳብ 120 ዝበፅሑ ኤርትራውያን ካብ ውሽጢ ኣዲስ ኣበባ ተበጊሶም ንዩጋንዳ ኣብ ዝመፅሉ ዝነበሩ ግዜ ኣብ ዶባት ናይ ኬንያ ከምኡ ድማ ናይ ኢትዮጵያ ኣብ ዝበፅሕሉ ግዜ ብፍሉያት ሓይልታት ፀጥታ ናይ ኢትዮጵያ ተታሒዞም ኣብቲ ዝተተሓዝሉ ቦታ ተኣሲሮም ድሕሪ ምቕናዮም ካብኡ ድማ ናብ ኢሚግሬሽን ኢትዮጵያ ክትፃረዩ ኢኹም ተባሂሎም ንኣዲስ ኣበባ ኣብ ዝምለስሉ ዝነበረ ግዜ ኣደ ቆልዑን ትሕቲ ዕድመን ዝርከብዎም ዘለዉ ሰባት ኣትሪፎም ብቁፅሪ ክሳብ 108 ዝበፅሑ ኤርትራውያን ንኤርትራ ክነረክበኩም ኢና ተባሂሎም ብመንገዲ ዓፋር ክልል ኣቢሎም ንክልተ መዓልቲ ተጓዒዞም ኣብ ዶባት ናይ ዓሰብ ኣብ ዝበፅሕሉ ግዜ እንተ መንግስቲ ኤርትራ ድዩ ምቕባል ኣቢዎም ወይ እውን ኣብቲ ዝተባህለ ቦታ ብግቡእ ኣይብፅሖም ክሳብ ሕጂ ዝፃረ ዘሎ ጉዳይ ኮይኑ እዞም ሰባት እዚኦም ግን ኣብ መንጎ ቡሬ ከምኡ ድማ ዓሰብ ማለት ግንባር ቡሬ ናይ ኤርትራ ዝርከብዎ ዘሎ ቦታ ንዓሰብ ኣዝዩ ውሕድ ዝኾነ ኪሎ ሜተር ኣብ ዝተረፎም ግዜ ፋሕፋሕ ኢሎም ኣበይ ከም ዝኣተዉ ክሳብ እዛ ሰዓት እዚኣ ኣይፍለጥን እዩ ማለት እዩ። ዝበዝሑ ሰባት ንቡሬ ኣብ ዝተመለስሉ ግዜ ብሓይልታት ፀጥታ ናይ ዓፋር ተታሒዞም ኣብ ከባቢ ቡሬ ድሕሪ ምፅንሖም ካብኡ ድማ ንኣዲስ ኣበባ ክነበግሰኩም ኢና ተባሂሎም ብቁፅሪ ካብ 45 ክሳብ 60 ዝበፅሑ ሰባት ተጨውዮም ኣበይ ከም ዝኣተዉ ክሳብ እዛ ሰዓት እዚኣ ደሃዮም ከም ዘየለ ይፍለጥ። ካልኦት ግን ካብቲ ዝነበረ ሲትዌሽን ድሕሪ እቲ ምምላስ ዝነበረ ግዜ ባዕልኹም ሃዲምኩም ወፂኹም ኣብ ሰመራ፣ ናዝሬት፣ ኣዲስ ኣበባን ዝኣተኹም ሰባት እሱ ጥራይ ዘይኮነ ዋላ ኬንያ እውን ዝበፃሕኩም ሰባት ከም ዘለኹም ድማ በፂሕና ስለ ዘሎ ኣብቲ ሲትዌሽን እቲ ተሳቲፉ ዝነበረ ሰብ ወይ እውን እዞም ሰባት እዚኦም ኣበይ ከም ዘሎ ደሃዮም ጠፊኡ ክሳብ ዛ ሎማዓንቲ ዕለት ንኣዝዩ ብዙሕ ዝኾነ ሰብ ሻቁለት እትዮም ስለ ዘለዉ ነዚ ጉዳይ እዚ ብቐረባ ይከታተል ኣለኹ ዝብል ሰብ እንተ ደኣ ኣሎ ኮይኑ ወይ እውን ካብቲ ጉዳይ ተሃዲሙ ሎሚ ኣብ ውሑስ ዝኾነ ቦታ እንድሕር ኣሎ ኮይኑ ወይ እውን ቤተሰቦም ነዞም ሰባት እዚኦም እትፈልጥዎም ሰባት ደሃዮም ዘለኩም ሰባት እንድሕር ኣለኹም ኮይንኩም ፕሊስ መገዲ ኢንስታግራም መፂኹም ፀሓፍለይ። ምክንያቱ ህይወት ልዕሊ 40 ዝበፅሑ ሰባት ኣብ ሓደጋ ኣትዩ ብሰዓት እዚ ኣበይ ከም ዘለዉ ኣይፍለጡን እዮም። ተጨውዮም ደሃዮም ኣብ ዘይንረኽበሉ ደረጃታት ተበፂሑ ኣሎ። ኣዝዮም ብዙሓት ዝኾና ስድራ ቤታት ድማ ሎሚ ኣብ ከቢድ ዝኾነ ሻቕሎት ኣትዮም ይርከቡ ኣለዉ ማለት እዩ። ስለዚ ነዛ ቪድዮ እዚኣ ናብ ዝብፃሕ ኣብፂሕና ነቶም ሰባት ኣብኡ ዝነበርኩም ሰባት እንድሕር ኣለኹም ኮይንኩም ፕሊስ መንገዲ ኢንስታግራም መፂኹም ክትፅሕፉለይ ትኽእሉ ኢኹም ወይ እውን ኢሜይል ኣለኩም ብኢሜይል እውን ክትፅሕፉ። እወ ቤተሰብ ያው ነቶም ተታሒዞም ዘለዉ መዋፅኦ ክፈጥረሎም እናተመነና ኸዚ ድማ ላብቲ ህልውን ኣገዳስን ካብ ዘለዉ ዛዕባታት ላዎም ከብለኩም። መጀመርታ ግን ኸዚ እውን ላይክ እና ሰብስክራይብ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ክትኾኑ ኣዝየ ይላቦ ማለት እዩ። ናይኹም ላይክ ምግባር ንዓይ ብጣዕሚ ይሕግዘኒ። ሰው ንቐፅል። ኣብ ግብፂ ማዓኮሮም ተደፊሮም ዘለዉ ኤርትራውያን ኣወዳት ብሰንኪ ተጋዳላይ እዮም። ብሰንኪ ተጋዳላይ ንመን ኢኻ ኣብዚኣ ሕጂ በረሮ ክትብለሉ? ንመን ኢኹም ሕጂ ሓፍሓፍ ክትብልሉ ንስኹም? መን ኢኹም? እንታይ ወቲኹም? እንታይ ወቲኹም? ድሕሪ ሕጂ ክነግረኩም፣ ኤርትራ ንህዝባ ዘይተድሕን እንድሕር ኮይና ብጎረቤት ትመሓደር። ተወዲያ። ብጎረቤት ትመሓደር። ነብሳ ዘይትኸድ ዋላ በዓል ኣሜሪካ ከምኡ እዮም ዝሰርሑ ዘለዉ። በቃ ኣለቀ። መንእሰያቱ ጉሒፉ ተረዲካ ኣሎ። ኖ፣ ኣክብራ፣ ንኤርትራ ተንከባኸባ፣ ንኤርትራ ሓድነታ ከም ዝግበር። ናትንና የቆሻሻ ልጅ፣ የቆሻሻ ልጅ፣ የቆሻሻ ልጅ። ኣነ ክነግረካ፣ ኤርትራ ተኽብረን እንድሕር ኮይና ደኽብራ። ግልፂ ገይረ ክነግረኩም፣ በዚ መንግስቲ እዚ ግን ተዋሪድና እምበር ሓንቲ መዓልቲ፣ ሓንቲ መዓልቲ ከቢርና ኣይንፈልጥን። ሓንቲ ሰከንድ፣ ሓንቲ ሰከንድ። ስለዚ ሕጂም ኣብ ግብፂ ክነግረኩም፣ ኣብ ግብፂ ኮነ ኢሉ ኢሳያስ ኣፈወርቂ ማዓኮሮም ድፈሮም ነዚኦም ዜጋታተይ ኢሉ ደብዳቤ ስለ ዝፀሓፈ ጥራይ። ህወሓት ከምኡ ኣይነበረን ቅድሚ ሕጂ። ፈልጦ ኢና፣ ኩልና ተቃሊስናሉ ኢና፣ ኣሚንና፣ ኣብኡ ዓቢና ኢና። ህወሓት ማለት ንዓይ እኒ ስዩም እዩ። ህወሓት ማለት ንዓይ እኒ ኣባይ ፀሃየ፣ እኒ ኣባይ ነብሶ እዮም። ህወሓት ማለት ንዓይ እኒ ዘርኣይ ኣስገዶም እዮም። ኣብ ቅድሚ ደቆም፣ ኣብ ቅድሚ ደቁ ዘርኣይ ኣነ ብፀላኢ ተማሪኸ ህዝበይ ክዋረድ፣ መንነተይ ክዋረድ ኣይደልን። ስዋኤ ንሱ እዩ ክብረይ፣ ንሱ እዩ ናይ ውድበይ ዓላማ ኢሉ ሽጉጥ ሰትዩ ኣብ ቅድሚ ደቁን ሰበይቱን ኣበረታቲዑ ዝተሰውዐ ናይ ህወሓት ታሪክ ኩሎም መራሕትና ንዓና ዘምሀሩ፣ ከምዚ እናገበሩ ዝሓለፉ ጀጋኑ እዮም። ናይ ህወሓት መራሕቲ ከምኡ ኢና ንፈልጥ። እዞም ናይ ሕጂ እኒኦ ናይ ህወሓት ሰራዊት ኣሽምባይ ምስ ካሊእ ምስ ኣባሎም ምርዳእ የብሎም፣ ንባዕሎም ምርዳእ የብሎም። ብጀካ ስልጣንን ብጀካ እወ ቤተሰብ፣ ያው ከምቲ ዝሰማዕኩምዎ እዩ። ንሎማዓንቲ ዝሓዝኩዎም ቪድዮታት እዚኦም ይመስሉ ነይሮም። ኣብ ዝቕፅል ብሓደሽትን ትኩሳትን ዝኾኑ ቪድዮ ሒዘ ክምለስ እየ። እስካዕ ሽዑ ድማ ሰብስክራይብ፣ ላይክ ብምግባር ናይ ሳሚ ሪኣክት ዩቲዩብ ቻነል ቤተሰብ ክትኾኑ ይላቦ። ሰላም።